ደሓን ዲኺ ደኣ ብንግሆ ጸዊዕክኒ? ኣይደሓና እንዲና። ደሓን እየ፣ ደሓን ካይኮንኩ። እሂ፣ እንታይ ዝተፈጠረ ሓድሽ ነገር ኣሎ ድዩ? ምስ ቢንያም ክንሰማማዕ ኣይከኣልናን ኣልሙዛ። እዚ ደኣ ነዊሕ ዝገበረ እንድዩ። መዓስ ሓድሽ ኮይኑ? እንድዒ ሕጅስ ገዲዱ። ኣእምሮና ብጽልኢ ዓዊሩ። ብሓንሳብ ክንነብረሉ ኣብ ዘይንኽእል ደረጃ በጺሕና። ናይ ኩልና ሓዳር ከምኡ እዩ። ግን እንታይ ኢና እሞ ክንገብር? እንድዒ ጓለይ፣ ድብላዕ ድስተ ደይሰኣንካ ድማ ባዕልኻ ህይወትካ ስኢልካ እዩ ርኢኻ። ኣብ ክቱር ስእነት ኮይንካ እኮ ኢኻ ብዛዕባ ዝብላዕ ጥራይ ትሓስብ። ኣብዚ እኮ ዝብላዕ ኣይኮነን ተሳኢኑ ዘሎ። ፍቕሪ፣ ምትሕልላይ፣ እምነት እዩ ተሳኢኑ ዘሎ። ናይ ብሓቂ። እንታይ ኢና እባ ኮይና ኣንቲ ልሙዛ? ኤእ፣ እዚኣስ እንድዒ። ናይ ሰብ ሞያ መጽናዕቲ ዘድልዮ ጉዳይ እዩ። እምበር ገዛ ከፈተ ዶ ደኣ ሓዳር ብተን እዩ ጓለይ? ዝፋታሕ እምበር ብሰላም ዝነብር ዘይትሰምዕ? ወይ ሓዳር ኣሜሪካ ጭርጭር ዓበደ እምበር ኮይኑ። ኦይ፣ ወሪዱ ኣሜሪካ። ብኻ ዶ ኣብቲ ዓድና ሓደ ድኻ ከማና ተመርዒና ኮፍ ኢልና? ባእ፣ ኣታ ጌርና ክቲ። እዚ ኩሉ ካብ ድኽነት ንኽንሃድም ዋጋ ከፊልናስ ድኽነት ትምነይ? ኢህ፣ ድኽነት ናፊቕክዮ ዲኺ? ዋይ፣ ወሪዱኒ። ድኽነት ደኣ እንታይ ዝናፈቕ ኣለዎ ጓል? እቲ ህይወት ደኣ ትናፍቖ እምበር፣ ድኽነት ዶ ናፍቐልኪ? እሱስ ሓቅኺ። ግን ንጎ ምድሪ በጃ ክንላክ ድኽነት ኣይዘክርለይ። ዋ፣ ኣቲ ዑዕ ዝበሃል ዘለናዮ ህይወት እዩ። ለይትን ቀትርን ከነጉርዕ ከፊእና ዘሎ። ባእ፣ ብሃብቲ ምጉራዕ ሓይሽ። ተመስገን ዘይንብል ኮይንና ኢና እምበር፣ ኩሉ እሞ እንቋዕ ጣዕምና ይምሓዘ። እሱ ደኣ እወ ሓቅኺ እዩ። ግና እዚ ሓደ ሓደ ግዜ ስትናፍቖ። ደዓሰወ እንጀራ ኣንቂጽካ ብሽሮ ፈትፊትካ ክትብልዖ። እውይ፣ ሽዑ ተፈሰወ መሓዛይ፣ ይብል ኣይዘክርለይ። ኣቲ። ሓቂ ክገርመኪ መሓዛይ፣ ኮረሾ ብሽሮ ፈትፊትካ ጉዕ ኣብዚሕካ ክፈቱ ዝነበርኩ። ውይ። ኣነ ኸዓ ሓምሊ ኣድሪ ቅጫ ፍትፍት ኣቢልካ ኩሉ ግዜ በዚ ዓይነይ ትረኣየኒ። ሽዑ ኣደይ በዚ ኢዳ ቅንጭ ቅንጭ ኣቢላ፣ ብልዑ እዞም ደቀይ ገለ ክትብለካ ከላ። ኣየወ። ናይ ብሓቂ ዓለም ጨናዊት። ዝኽሪ ማሙቕ ስድራ ኣብቲ ጽንኩር ናብራ፣ ኣደን ኣቦን መዓንጥኦም ሸጥ ኣቢሎም፣ ብፍቕርን ስኒትን ደቆም ከዕብዩ፣ ምስ ጎረቤት ብኩባያ ሽሮ እንዳተለቃሕካ። ኣየወ፣ ክጥዕም ግዜ ሓሊፉ። ኣነ ዝገርመኒ ግን፣ ስለምንታይ እዩ ሰብ ነቲ ናይ ቀደም ጥራይ ጥዑም ዝብሎ? ጣዕሚ ህይወት ኣበይ ምዃኑ እኮ ጠፊእና። በጃኺ እናካይና ሃውትት ናብ ዘምጸና ጉዳይ ንመለስ። ኢዳ ኤቨን ኢድሓን ዲኻ? ንፍቕርን ሓዳርን ዝኸውን ወዲ ኣይኮንኩን። ኣይኮነክን እየ። ንበይነይ ክጓዓዝ ግደፍኒ። ይህ ንምንታይ ደኣ ከምኡ ኢልካ? እቲ ሓቂ ንሱ ስለ ዝኾነ። ቃልሰይ ተማሂረ ሽግራተይ ክስዕር እምበር፣ ካልእ መንገዲ ወሲኸ ጾር ህይወተይ ከካብድ ኣይደልን እየ። ኣነ ጾር ክኾነካ ኣለኹ ድየ? ወሪዱኪ። ንስኺ ደኣ ሽግራተይ ከተቃልሊ ትረባረቢ ዘለኺ ዮሃን። ግና እንታይ ግና? ልበይ ዘኽታም እዩ። ካልእ ጣጣ ኣለኒ፣ ንፍቕሪ ዝኸውን ቦታ የብሉ። እንታይ ገበርኪ ከምዚ ኣይፈፈው ትብሊ? ንዕላማኻን ምስ ተኣመሉን ሰብ ፈፈው ምባል እንታይ ጸገም ኣለዎ? ልሄም፣ ጸገም ደኣ መሊኡ። ንዓኺ ካብዚ ዓዲ ከውፅኡ ዝኽእሉ ቤተሰብ ኣለዉ። ንዓይ ግን ወላ ሓደ ሰብ የብለይ። ሓንቲ ደላትኒ ኣማራፂ እናተምሃርካ ናይ ስኮላርሺፕ ሃሰው ምባል ጥራይ እያ። ንሳ ጥራይ ህይወተይ ክትዕርፍ ትኽእል። ኣነ እውን እኮ ከይደ ስቓይ ክብልኒ። ምሽ ኣትየ ከም ዝወስደካ ብተደጋጋሚ ቃል ኣትየልካ? ኣነ ኸኣ ብመንገደይ እምበር ብመንገዲ ክኸይድ ድሌት የብለይን። ጥዕና ኣለዎ ድዩ ዝወዲ? ይህ እንታይ ከፊእካ? ኣምላኽ ይመስገን ጥዕናስ መሊኡ። ግን ክሓተክን ዶ? ብኸመይ ኢኺ ካብዞም ኩሎም ኣወዳት ንዓይ መሪጽኪ? እንታይ ኢኺ ክርኢ ክለ? ንጹር መትከል ናይ ህይወት ስለ ዘለካ። እወ ሓቅኻ ኣለኻ፣ መሊኦም ኣለዉ። ግን ክኸይድ ቀንፈዘው ክብል ዝውዕል እምበር ከምዚ ናትካ ተማሂሩ ህይወቱ ክቕይር ዝጽዕር ሰብ የለን ሎሚ። ምሁር፣ ጻዕራም ወድኻ ኬፍ እዩ ዝበኒ። ታንክስ ሊሃመይ ሽኮር። በይነይ ክጓዓዞ ዘለኒ ነዊሕ መንገዲ እዩ ዝጽበየኒ ዘሎ። ንዓይ ግደፈኒ። ከይጀመርና ንፋታሕ። ሓዳር ጸሊኡ እዩ ሎዛ። እሞ ዘይንፋታሕ፣ ከም ሰብና ሲንግል ማም ኮይንና ኸዓ ነዛ ዓለም ፈጨጭ ንብለላ። ኣነ እውን እሱ እዩ ባህገይ። እንታይ ኣምጽኦ ኢኻ ሰብኣይ ከላ ካብ ገዳም ምስፋር? ዶንጊና ኸማን ኢኻ። ደይ ንሕና ኢና ኣብቲ ሓዳር ፈፎ ንብል ዘለና እምበር፣ ኩለን መሓዙትና እኮ ተፋቲሐን እየን። እንድዒ ጓለይ፣ ኣነ ምስ ቢንያም ተተፋቲሐ፣ ስድራይ ክረግሙኒ እዮም። ውዕለታ ናይ ቢንያም እንዳጸብጸቡ እዮም ዝነብሩ። ለይትን ቀትርን እዮም ዝምርቕዎ። እቲ ንሕና ንነብሮ ህይወት ግን ንሕና ጥራይ ኢና ንፈልጦ መስለኒ። ደገ ዘሎ ደኣ ጽቡቕ እምበር መን ሕማቕ ኣሎ ብሎ። ሓቂ ዘረባ ሳላ ንፉዓት ሰብኡትና ጽቡቕ ጥራይ ዘይኮነ ልዕሊ ጽቡቕ ኢና ዘለና። ግን በጃኺ ተመስገን ምባል ጠፊኡ፣ መንፈስና ሃዲሙ። ስደት ዘየፋቕር መንፈስ ዶ ከይህልዎ? ኣነ እኮ እሱ እዩ ገሪሙኒ ዘሎ። እንታይ ኢና ኮይና ኣብ ሕጂ በጺሕና ዓይንን ሓመድን ኮይና ወላ ሓንቲ ክርድኣኒ ኣይከኣለን። እምበር ቢንያም ደኣ ንዓይን ንስድራይን ኣሕዋተይን በዓል ውዕለትና እንድዩ። ኣቲ ልሙዛ ብፍቕሪ ይኣርግ ድዩ? እታ ንብረትና እምበር ኣሪጋቶም ከይትኸውን። ዋእ ኪዲ። ዋእ ንሱ ደኣ እሞ ናይ ባዕሎም ዘእረግዎ። እሞ ሓድሽ ደልዮም ከይኮኑ። ወይ ከምኡ ከሎ ድዩ? ዋእ ኣለዎ። ሽወያ እንዲ ከይጀረርክላ ዝሓዳር ደቕደቕ ኢልክያ። እሳስ ሓቅኺ። ወይለከ እሞ በጌና ኢና ክንዕድሰሎም። ዋንሳ ናይ ብሓቂ ኬረቶ። ኪዳ ሓዊ ግበሪ ቡና ኣስቲና። ዘረባ ጥራይ እምበር ኮይና። ጌና ትዛረቢ። ተዛረብኒ። ኣታ ወዲ ቢንያም፣ ትሰንፈኒ ዘለኻ ሓቂ? ጆሲ፣ ኣሰኒፋትኒ እንድያ። ቁልፈይ እኮ እያ ኣፍቲሓትኒ። ኣስቴር፣ ኣሰኒፍክኒ። ቁልፈይ ኣፍቲሕክኒ ኣስቴር። ኣታ ጆሲ ዓርከይ፣ ተጠሊዕካ ኦይ በል እኮ እዩ ዝመጸኒ ዘሎ። እንታይ ኮንካ ኣታ ቢና ዓርከይ? ኣነ ደኣ ሰብኣይ እንዲኻ ትመስለኒ ኔርካ። ሰብኣይ? ሰብኣይ ደኣ ሰብኣይ ሰብኡት እምበር። ኖ፣ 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 ኖ። እዚ ትሰርሖ ዘለኻ ናይ ሰብኣይ ኣይኮነን። ብጣዕሚ ሕማቕ ኣለኻ። በንስትና ክንጭነቕ፣ ፈቲሕና ጸግዐን ዘይነትሕዘን። ዝኣኽለና ሰልዲ እኮ ኣኪብና ኢና። እንታይ ዶ ኮነና እዩ? ደሓር ከኣ እኮ ወዲኤን እየን። ጆሲ ዓርከይ፣ ፍትሕ ፍታሕ ኮይኑ ይፈልጥን። ንፍትሕ ከም ኣማራጺ ይወስዶን እየ። ደሓር በጃኻ ኢለካ፣ ፍትሕ ንዓይ ብጣዕሚ እዩ ዘፍርሐኒ። ክላእ፣ ፍትሕ ደኣ መን ከጽብቖ ኢልካ? ከምዚ ደለናዮ ግን ናብራ ኣይኮነን። ደሓር ከ እንታይ ኢና ክንከውን? እንድዒ። እንድዒ ኣይኮነን። ሕጂ ዝኾነ ነገር እንተዘይጌርና፣ ጽባሕ ናብ ዝኸፍአ ደረጃ ኢና ክንወርድ። ናትናስ ባዕሉ ምፈለጠ በጃኻ። መሳኪን። እቶም ቆለዎ እዮም ዘደንጉጹኻ። ኣታ ቢኒ፣ ሕሰቦ እባ። ቆልዑ ክንብል እኮ ብስእነት ድቃስ ዓይንና ቆሊዑ። ቆልዐይ፣ ብቆልዑ እንተሓሊፍልና እውን ዕድለኛታት ኢና ጆሲ ዓርከይ። ህይወት ተመስገን ተዘይኢልካ ገደል እያ በጃኻ ኢለካ። ጆሲ ዓርከይ፣ ኣንስትና እየን ንዓና ገደል ኮይነናና ዘለዋ። ሰብኣይ፣ ነቲ ኩሉ ዝኽእል እግዚኣብሔር ክተመስግኖ ጽቡቕ እዩ። በቲ በቲ ተስፋ ተሕድር፣ በቲ በቲ ከኣ መንፈስካ ኣረጋግኣ። ጽቡቕ ኣለኻ ገዳም ሓወይ። ትምህርቲ ከመይ ኣሎ? ትምህርቲ ደሓን እዩ። ናብራ ደኣ ቁሩብ ሕይል ይብለና እምበር። እወ፣ ኦፍ ኮርስ፣ እዚ ደኣ ናብራ ደኣ ግድን ክሕይለካ እዩ፣ ግን ዕላማኻ ስጋብ ትሃርም ምጽማም ከድልየካ እዩ። እወ፣ ሓቅኻ። መዓስ እዩ ዝጥዕመካ? ስራሕ መዓስ ኢኻ ትጅምር? ኣነ ደኣ ዋላ ሕጂ ምጀመርኩ። ሎሚ ኢትስ ኦኬ፣ ደሓን በቃ፣ ጽባሕ ትጅምር። ሽግር የብሉን፣ ጽባሕ መጺኻ ስራሕካ ጀምር። ብጣዕሚ እየ ዘመስግነካ ገዳም ሓወይ። ኖ፣ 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 ኖ። እዚ እንታይ ምስጋና ኣድልዮ፣ እታ ኤቫ ሓወይ? ደሓር ከኣ ግድን እዩ ሰብ ዘድልየካ። ሓደ ሓደ ግዜ ክትወጽእ ትደሊ፣ ስራሕ ዝርእየልካ ትደሊ። ደሓር ከኣ ኣጆኻ፣ ስራሕ ንኹልና እክል እዩ። ክመሃር እንተኾይነ ናይ ግድን ክሰርሕ ኣለኒ። ከምቲ ዝበልኩኻ ብደገ ድሕግዝ ሰብ የብለይን። ስለምንታይ ሓገዝ ትጽበ? እዚ ኩሉ ዓይነ ብርኪ ከለካ ባዕልኻ ሰሪሕካ ነብስኻ ደይትኣልያ? ደጊመ የመስግነካ። ኖ ፕሮብለም፣ ችግር የብሉን። በቃ ጽባሕ ምጻእ፣ ስራሕካ ጀምር። ጸገም የለን። በቃ ጽባሕ ምጻእ። እሺ፣ እሺ። ኣጆኻ። እሺ ገዳም ሓወይ። በርትዕ። ክላእ። ዕላማ መሰደዲና ከኣ ንጹር ኣይነበረን በጃኻ ኢለካ። ዋት? የስ። ጉያ ንቕድሚት ጥራይ። ዋት? ጉያ ንድሕሪት ከሎ ዶ? ጉያ ንድሕሪት እኳ እንተዘይኮነ፣ ኣሜሪካ ኣቲኻ ገንዘብ ምእካብ ጥራይ እዩ ነይሩ ሕልምና። ካብኡ ዝዓቢ ሕልሚ እሞ እንታይ ደሊኻ? ቢንያም፣ ህይወት ግን ገንዘብ ምእካብ ጥራይ ከም ዘይኮነ ብግብሪ ንሪኦ ኣለና። እሞ እንታይ ዘይገበርና ደሊኻ ጆሲ? ንገብሮ እንተ ንፈልጥ ዶ ሕጂ ንጭነቕ ኣለና? ግን ከም ዝመስለኒ ንህይወት ሰላም ዝህቡ ብዙሕ መንገድታት ህይወት ዕሽሽ ድበልና መስለኒ። ትሰርሕ፣ ትለፍዕ፣ ነቲ ሓደ ትሕግዝ፣ ነቲ ሓደ ትእቱ፣ ስቕ ኢልካ ሩቲን ዝኾነ ህይወት። ንህይወትና ብዙሓት ዘድልይዋ ነገራት ዝረሳዕና መስለኒ። ኣታ እንታይ ኢኻ ስቕ ኢልካ ሃተውተው ትብል? ንሰብኣይ ሰብኣይ ዘብሎ ገንዘብ እዩ። ገንዘብ ከዓ ሒዝናዮ ኣለና መስለኒ። ሰብኣይ እንተኾንካ ደኣ፣ እንተኾንካ ከም ቆልዓ ከተልቅስ ጸኒሕካ። ጆሲ፣ ብኹሉ እኮ ትዕወት ወይ ይኾነልካ ማለት ኣይኮነን። የስ፣ ኣነ እውን እሱ እየ ዝብለካ ዘለኹ። ሕራይ፣ ሕጂ እንታይ ግበር ኢኻ ትብለኒ ዘለኻ? ሓዳር፣ ውላድ፣ ማሕበራዊ ክብርታት ግዜ ሂብናዮም ንፈልጥ? ሰንበት ቤተክርስትያን ኬድና ኣመስጊንና ንፈልጥ? ጆሲ ዓርከይ፣ ገንዘብ ከይሓዝካ እኮ እዚ ኩሉ ትብሎ ዘለኻ ትርጉም ዝበሃል የብሉን። ቅድም ገንዘብ ኢኻ ክትሕዝ ዘለካ። ማን እዚ ዓርከይ? እዚ እንዲ ደኣ እሞ እቲ ዝዓበየ ጌጋና፣ ሕጂ ዋጋ ዘኽፍለና ዘሎ። ኤፐ፣ ገንዘብ ምእካብ ሓደ ዓወት ናይ ህይወትና እዩ። ድሕሪ ምእካብ ዝብል ሕቶ እዩ ኣብ ቅድሜና ተገቲሩ ዘሎ። ሃብትና ግን ኣብ ምንታይ ነውዕሎ ጠፊእና ዕንይንይ ንብል ኣለና። ኣታ ግደፈና እንዶ፣ ሰብኡት ኢና እኮ። ገንዘብ ክነምጽኦ ዘይጸገመናስ ኣብ ምንታይ ከም ነጥፍኦ ከኣ ክጽግመና? ጸጊመና ደሎ ጆሲ፣ ብዛዕባ ኣንስትና እዩ፣ ሓዳርና እዩ ጸጊምና ደሎ። ኣታ ግደፈን እንዶ፣ እዚአን ጸጊበን። ንዐአንን ንስድረአንን ምስ ቀየርናየን ተቐይረን። ሰዋት፣ ሰበይቲ እንተኸደት ሰበይቲ እያ ትመጽእ። ብሕጂ ደሎ ህይወትና እንታይ ንገብር ጥራይ ንሕሰብ። እንድዒ በጃኻ ጆሲ ዓርከይ። ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ፣ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ'የ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ'ዩ ዝጅምር። ገጸይ ጋሊሀ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን፣ ስቅያትን ተጻዋርነቱን፣ ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ንሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀት ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ። ብላዕ እስኪ። ስራሕ ከመይ? ብጣዕሚ ጽቡቕ ኣሎ። ውሽጠይ ስለ ትርድኣለይ ብጣዕሚ እየ ዘመስግነካ። እዚ ደኣ እንታይ ምስጋና ክትብሎ ናዛር ሓወይ? ሰብ ሎሚ ካብ ብገንዘብ ክሕግዘካ ውሽጥኻ ተረዲኡ ቀርበካ ድምስ። ኣትሊስት ኣይሓምየካን እዩ። እሂታ፣ ከምዞም ብሕሜታ ዝግደሱ ዲኻ? ኣይ፣ ብዙሕ ኣይኮንኩን። ግን ሰብ ክመናጭተካ ከሎ ቁሩብ ሃይ ትብል። ደሓን፣ ደሓን። ኣጆኻ ዝዓርከይ። ልዕሌኻ ነብስኻ ዝሓልያን ዝፈልጣን ሰብ የለን። ኣነ ኣነ እየ ምባል ጥራይ እዩ ሕማቕ። ግን ኣልኣዛር ግልፂ ክዛረብ ተኾይነ ብጣዕሚ መስተ ተብዝሕ ኣለኻ። ፈትየ እሞ መዓስ ኮይነ እታ ገዳም ሓወይ? እንታይ ደኣ? ገዲዱ በፍንጫኻ ደስትየካ ሰብ ኣሎ? መስተ ንኸምዚ ከማይ መዕቆቢ ሰነፋት። ኢነው ካብ ዕላማ ህይወትካ ብኸብዲ ሸተት ኢልካ ትወድቅ ከለኻ። ግደፈና እንዶ ኣልኣዛር። ወዲቕካ ትትስእ። ወዲቕካ ምትሳእ ከም ዘሎ ኣነ ክምህረካ ደሊኻ? ኣይ ኖ። ሓደ ሓደ ግዜ ኣብ ክትስኣሉ ዘይትኽእል ደረጃ ትወርድ። ወይ እውን እንተዘተስኡኻ ሰባት ረብሪቦም ፈልዮም ይገድፉኻ። ንስኻ እውን ዓቕሚ ስለ ዝስእን ኣብ መሬት ፈፈው ትብል። መቸም ኣነ ብኸምዚ ስለ ዘይፈልጠካ ብጣዕሚ እየ ሓዚነ። ስማዕ፣ ማንም ክሓዝነለይ ኣይደልን። ዕድለይ እዩ በቃ። ብዝኣምና ኣፍቃሪተይ ዝተጠለምኩ፣ ካብ ፍርቂ ስደት ናብዚ ንድሕሪት ዝተመለስኩ፣ ኩሉ ምዃን ዝኣበየ ሰብ ትፈልጥ ዶ? ደሓን መልሰለይ! ኣልኣዛር፣ ኩሉ እሞ ምዃንካ ኣበይካ ኣይክእልን። ኣብ ገሊኡ ትዕንቀፍ ትወድቕ፣ ሓመድካ ነጊፍካ ኸኣ ትስእ። መስተ ግን ሶሪ መፍትሒ ክኸውን ኣይክእልን። ኣይትወራዘየለይ። ኩሉ ሰብ ዝብለኒ ኢኻ ትደግመለይ ዘለኻ። ንዓይ ግን ኣብዩኒ። ምሳይ ዝነበሩ ኣብ ምንታይ ደረጃ ኣለዉ ስለ ዝፈልጥ ሕርር ይብል። ምስ ነብሰይ ይቃባስ። ኦኬ ኣልኣዛር፣ እዚ ትብሎ ዘለኻ ህይወት እሞ መስተን ምምራርን ይጽገን ዶ ትብሎ? ይፍትን እኮ እየ። ነዊሕ ሰዓታት ምስ ነብሰይ ይቆያቕ፣ ንነብሰይ ኣኼባ ገብረላ። ድሕሪ እዚ ኩሉ ግን መስተ እዩ ዝረኣየኒ። ኣብኡ ከማኻ ዝወደቑ ሰባት ስለ ትረክብ ቁሩብ ትደዓዓስ። ፈትየ ኣይኮንኩን ገዳም፣ ግን ኮምፓስ ህይወት ዓክሱ እምቢ ክብለካ ከሎ ግናይ እዩ። ስድራይ ይዝክር። ንዓይ ከዕብዩ ዝኸፈሎ ዋጋ ትዝ ይብለኒ። ሰፍ ዘይብል ዕዳ ከኣ ስምዓኒ። ኣልኣዛር፣ ይርድኣኒ፣ ዘይወድቕ ሰብ የለን። ኣብቲ ዝወደቕካ ፈፈው ምባል ግን ድርብ ዕዳ እዩ። ኣይ ኖው፣ ግን ዘተስኣካ ሰብ ትደሊ። ደሓን ኣጆኻ፣ ንስኻ ትዕድል ኩን እምበር፣ ኣነ ብዓቕሚ ኣብ ጎንኻ ክኸውን እየ። ብጣዕሚ እየ ዘመስግነካ። ካልእ ይትረፍ ሓደ ቆልዓ ክወልድ ደልየ ኣለኹ። እታ ኣደይ ከማን ምተሓጎሰት። ጸላኢና ካብ ኩሉ ትረፍ፣ ካብ ኩሉ ደኣ ትተርፍ ኮይና እታ ገዳም ሓወይ። ደሓን ደሓን፣ ህይወትካ መቐድም ኣስተኻኽል። ኩሉ ክትረክቦ ኢኻ። ንሓሳብካ ኣይጸላእኩን፣ ጽቡቕ ሓሳብ እዩ። ብላዕ። ናይ ብሓቂ ትፈልጥ፣ ቆልዓ በዛ ዓይነይ ክወጽእ ደልየ። ተሰሊጥኒ እውን ሓንቲ ቆልዓ ፈጢረ። ዝኸፈልኩ ከፊለ ናተይ ክገብራ እየ። ኣጆኻ ደሓን። ኣነ ኸዓ ዓርኪ ርእሲ ክኾነካ። እሰይ፣ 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 እሰይ። ክኾልሰካ ርእሲ። ያ። ጆሲ ሓወይ፣ ኣሜሪካ ኣይጠዓመና፣ ሓዳር ኣይጠዓመና፣ ኩሉ ነገር ስቕ ኢልካ በቃ። ተመስገን በል ኣታ ወዲ። እዚ ኩሉ ገንዘብ ኣኪብካስ ኣይጠዓመናን? ኣብዚሕኻዮ። ፎእ። እምቧእ። ሰላም ደይብሉ ገንዘብ ገደል እቶ። ሄይ፣ ስምዓኒ፣ ሰላም ህይወትካ ባዕልኻ ሓሉ። ሕጂ ነብስና ንኣልየሉ ንዛነየሉ እዋን እምበር፣ ሓዳር ዶ ሰበይቲ እናበልና ንጭነቐሉ ግዜ ኣይኮነን። ጆሲ ዓርከይ፣ ኣዋልድ ዝበሃላ ፍጡራት ጸሊኤን ክመውት ትፈልጥ? ኣንታ ዝወዲ ዓብድ ኣሎ። ብዘይ በአን ደኣ ዘይከውን መማቕርቲ እኮ እየን። ነይበለን ገጸን ትርሓቕ። ኤይ፣ ግደፍ ደኣ ብዘይ በአንሲ። ገንዘብ ኣሎ ተቀያየረን። እምቧእ፣ እንታይ ኾንካ ኣታ ጆሲ? እቲ ቃል ኪዳንከ? እቲ ማሕላኸ? እዚ እኮ ንሕና ፈቲና ረዲና ዝኣተናዮ ጉዳይ እዩ። ንሱ መጽሓፍ ቅዱስ ጥራይ እዩ ዘሎ። ኣብ ወለድና ከኣ እባ ኣሎ። ንሕና ደኣ ተመራሲሕና እንዲና። ሕጂ ውሽማታት እንዳቐየርካ ተረፈ ዕድሜኻ ጠፊእካ ዶ? ሓንቲ ብኣዲስ፣ ሓንቲ ብካምፓላ፣ ሓንቲ ብኤርትራ። ግደፈና እስከ በጃኻ ኢለካ። እሰን ከ መኣስ ጥዑያት ኮይነን? ደይ ገንዘብ እዩ ሃይማኖተን። ክቐርባኻን ኢደን ኣብ ጅባኻ ክእትወኦን ሓደ። ጥንቅቕ ኢልካ። ብዙሕ ከይቀረብካ። ተኩስካ ምህዳም ዝበሃል ኣሎ። ኩላ ከምኡ እንድያ ትገብር ዘላ። ክላ ስቕ በል። እዚ እሞ ኸኣ ህይወት ኣይኮነን። ካብ ሰበይትኻ ትሃድም፣ ካብ ውሽማኻ ትሃድም። መወዳእታ መዕቆቢ ስኢንካ ተናዊጽካ ጥራሕ ኢኻ ትተርፍ። ከም ግዜኡ ምኻድ እዩ ዝዓርከይ። ትፈልጥ ዲኻ ጆሲ ዓርከይ፣ ማዕረ እቲ ዘፍቅራሲ ነስቴረይ ማዕረ እዩ ጸሊኤ። እምቧእ፣ ኣንታ ረሳዓያ እንዶ። እንታይ ኢኻ 10 ግዜ ብጣውላ ተልዕላ? ብኸመይ ዲኻ ተመርዒኸ? ኣንታ ብስድራ እያ መጽያ። ድኻ እያ፣ ንሓዳር ትኸውን እያ። ደሓር ድማ ጓል ዓድኻ እያ፣ ጓል ጎደቦኻ እያ ኢሎም ኣማጺኦምለይ። ኣነ ድማ ብኸምኡ እየ ተመርዕያ። ኦኬ። ክገርመካ፣ ኣብቲ 5 6 ዓመት ብጣዕሚ እያ መልኣኽ ነይራ። ቢኒ መዓረይ፣ ቢኒ ፍቕረይ፣ ቢኒ ዓለመይ። እንታይ እሞ? ሽዑ ኣብ ልዕለይ ዝነበራ ክብረት ክነግረካ ኣይክእልን እየ። መቸም ከምኡ እንዳበልና ጽቡቕ ንስጉም ነይርና። ቆልዑት ተወሊዶም፣ ምዉቕ ሓዳር፣ ምዉቕ ፍቕሪ ድማ ነይርና እዩ። ኣርባዕተ ኣሕዋታ ክገርመካ፣ ክልተ ኣሕዋታ ዓዲ እንግሊዝ፣ ክልተ ኣሕዋታ ድማ ካናዳ ኣትየላ እየ። ሓደ ኣሎ ሓምሻይ ሓዋ ድማ ኣብ ኤርትራ። ሙሉእ ንብረት ገይረ ኣመርዔ ድማ ኣወጊነላ። ሓንቲ ከኣ ኣላ ጽልልቲ ዝኾነት ሓፍታ ኣብታ ኣዲስ ኣበባ፣ ወርሓዊ እናሰደድኩ ኣነ እየ ዝኣልያ። ናይታ ኢትዮጵያ ዘላ ሓፍታ እሞ ኸኣ ፍልይ ዝበለ እዩ። እንታይ ዓይነት ሕማም እዩ ዘለዋ? ነተን ሞባይል ትሸጠን ድያ ወይስ ቆልያ እያ ትበልዐን ምርዳእ እዩ ኣቢኒ። ንጎ ንጎ ሞባይል ጠፊኣትኒ ኢላ እያ ትድውለለይ። ክገርመካ፣ እዚ ኩሉ ናይ ሞባይል ገለ እንዳ ዘዕልለካ ዝጸናሕኩ ግደፎ እሞ፣ ወርሓዊ ድማ 500 500 ዶላር ይሕውለላ። እዚ ኩሉ እንዳገበርኩያ ኣስቴር፣ ምስጋና ድበሃል ደይብላ፣ ኣብ ልዕለይ ቸይ ቸይ ትብል ደላ። ያ፣ ናይ ኩልና the same shit። ዝገርመካ እዩ፣ ጸወታ እዩ። ርግእ ኢልና ኣብዚ ፍሪቃታት ዘወር ንበል። ሓድሽ ህይወት ተዘይጀሚርና ምጽላልና እዩ። እንታይ ከም ዝኸውን እንድዒ። ንኹሉ ነገር ደሓን ፈጣሪ ኣለዎ። ክሓተካ እንዶ፣ ናትካ ኸ ብኸመይ ኢኻ ኣምጺእካዮ? ናተይሲ ኣስመራ ክዛወር ኢለ ምስ ከድኩ እየ ካብ ገሊኡ ባራት ኣርያ። ከምዚ ዝበልካዮ ኣብቲ መጀመርያ ፍቕሪ ቦሽቦሽ እዩ ነይሩ። ዳሕራይ ግን እንታይ እሞ? ሃርሞኒ ሄር ኦይል ትሪትመንት ካብ 20 ዝተፈላለዩ ፍረታትን ኣቑጽልትን ዝተሰርሐ ኮይኑ፣ ገለ ካብኣቶም ከም በዓል ኮኮናት፣ ኣዝማሪኖ ይርከብዎም። ከምኡውን ቫይታሚናት ከም ቫይታሚን K፣ ቫይታሚን E፣ ቫይታሚን B7 እውን ዝሓዘ እዩ። እዚ ዘይቲ እዚ 100 ካብ 100 ጽሩይ ኮይኑ፣ ከሚካል ሕዋስ ዘይብሉ ኣብ ገዛ ዝተሰርሐ ዘይቲ እዩ። ሃርሞኒ ሄር ኦይል ትሪትመንት ንኹሉ ዓይነት ጸጉሪ፣ ማለት ጾታ ከይፈለየ፣ ነወዳት፣ ነዋልድ፣ ንዓበይትን ንኣሽቱን ክንጥቀመሉ ንኽእል ኢና። ሃርሞኒ ሄር ኦይል ትሪትመንት። ንኣጠቓቕምኡ ዝምልከት፣ እዚ ዘይቲ እዚ ሓፊስ ስለ ዝኾነ፣ ኣብ ጽሩይ ኣቕሓ ከየብዛሕና ከም ዓቐን ጸጉርና ንቑሩብ ደቓይቕ ኣሚቑካ ማሳጅ እናገበርካ ትለኽዮ ወይ እውን ተስትዮ። ብድሕሪኡ ብጎማ ሸፊንና ን2 ሰዓት ይጸንሕ። እንተሓደረ እውን ጸገም የብሉን። ብድሕሪኡ ብሻምፖን ኮንዲሽነርን ተሓጺብና ዝደለናዮ ክንገብሮ ንኽእል። እዚ ዘይቲ እዚ ክልተ ግዜ ኣብ ወርሒ ንጥቀመሉ። ገለ ካብ ጥቕምታቱ ንዝረግፍ ጸጉሪ፣ ዝተሰባበረ ጸጉሪ፣ ሓጺር ጸጉርና ክነውሓልና ምስ ንደሊ፣ ከም ተወሳኺ ፎሮፎር ምስ ዝህልወና ይጠቕመና። ወላ እውን ነዊሕ እንተኾነ ከም መግቢ እዩ ዝጠቕሞ። ሃርሞኒ ሄር ኦይል ትሪትመንት። ሃርሞኒ ሄር ኦይል ትሪትመንት። ኤት እንታይ ደኣ? ኮሪኺ ዶ ኣይኮንክን? እንታይ ክትገብራ ተመሊስኪ? ናፊቐካ፣ የፍቅረካ እኮ እየ። እሞ ኣይትድውልን ዲኺ? ንፍናስ ክበጅሃ ኣለካ። እንታይ ኮንኪ? ኣታ እዞም ዓዲ ናበይ ክጠፍእ ኣሎም ኣነ? እዞም ዓዲ? እዞም ዓዲ እንታይ ገይሮም? ኣታ እንታይ ይገብሩ እዚኦም ደኣ? ንዓይ ከጸልሉኒ ድዮም? ንዓይ ከጸልሉኒ እዮም። ኣነ እኮ ብጣዕሚ እየ ትገርመኒ። ኣብ ዓዶም እንዳተቐመጥካስ እዞም ዓዲ ዝብል ዘረባ ብጣዕሚ እያ ቂጭ ተምጸለይ። እንታይ ከ ገይሮም እዞም ጥዑማት ዓዲ? እንታይ ኣምጽኡ ኣልማማ ምጽራፍ? ኣታ ግደፈና እስኪ በጃኻ። እዚኦም ኣብ ምንታይ እዮም ጥዑማት? ኣብ ኩሉ። ኣብ ምንታይ ክኸፍኡ ኣለዎም? እንታይ እዮም ገይሮም? እዋይ ናተይስ ፍሉይ እኮ እዩ። ኣብ ውሽጢ ወርሒ ዝኣክል ክልተ ሞባይል ክስረቕ። ሕጂ ኸኣ እምበኣር ረኺቦም። ኤኒወይ ደሓን እንቋዕ ካልእ ኮይኑ ይመጸ። ኣታ ሓወይ ዋጋ 100,000 ሞባይል ከማን ኣጉዖም ዝብለካ ዘለኹ። ደሓን ትብለኒ? ኣበይ ዘለዉ ሰረቕቲ እዮም እዚኦም? ሰረቕቲ። ሕጂ እውን ኣይትጋገይ። ሓደ ውልቀ ሰብ ሰሪቕካ ዓዲ ሙሉእ ኣይትጽረፍ። ውሽ፣ በጃኻ እስኪ ግደፈና። እንታይ ክትሰድ፣ እንታይ ክትሰድ? እውይ፣ ኣታ ሕርር ኢለ ከለኹስ ንዝተረኣየካ? ኣንታ ሓፍተይ፣ ኮፍ መበሊ ተጋግዮምስ ምስ ዓዳላይ ይበኣሱ በሃል። ኣብ ወርሒ ክልተ ሞባይል እንድሕር ሰሪቖምክስ ናይ መን ደኣ እዩ እቲ ጌጋ? ናቶም ድዩ ዋላስ ናትኪ? እውይ፣ ኣታ ገዳሚ፣ እዚኣ እኮ መበል ሻብዐይቲ እኮ እያ፣ ሻብዐይቲ፣ ሻብዐይቲ በጺሐ ተረዲእካ ኣሎ ምሽ ዶ? እሞ ሓራይ ስምዕኒ እስኪ። ሸውዓተ ሞባይል ስጋብ ዝሰርቁኽስ ናይ መን እዩ እቲ ጌጋ እስኪ ሓራይ ንገርኒ፣ ናቶም ድዩ ዋላስ ናትኪ? ሕማም ምዃነይ ኣስተውዒሎምለይ። እንታይ ይገብር? ንስኺ ከኣ ክትወጺ ከለኺ ዘይትገድፍያ። ክትወጺ ከለኺ ከምዚአን ኖኪያ ሒዝኪ ትወጺ። ኩሉ ሰብ ከምኡ ዶ ኣይኮነን ዝገብር ዘሎ? ኣነ ኖኪያ ሒዘ ክወጽእ ናይ ብልብኻ ዲኻ? እሞ እንቋዕ ዘይገበርኹ። እዚ ዶ ዘይዚ? ደሓን ሕጂ ከማን ስኢልኪ 19 ዘረባ ትገብሪ። ካብዚአን ጥዕይ ዝበለት ሞባይል ርኢኺ ውሰዲ። ካበይ? ኣብዚ ገዛ ከማን ምሳይ ማች ዝገብር ሞባይል ዶ የለ? ኣመዶ። እዋ፣ ኣነ ሕጂ ኤስ ገለ ምንታይ ዲኻ ሓዘልካ ደሊኻ ዘለኻ? እንታይ ኮንካ ጌርካ ጥምተን ኣለኻ? ዋላ? በጃኻ ንዓናይ ጠምየ ኣለኹ በርገር ኣብልዓኒ። ሕጂ ሎም ለይትስ ቲክቶክ ከይረኣኹ ክሓድር ማለት እኮ እዩ። ምሕረት የውረድኪ ዝሓፍተይ። ደሓን፣ እዚ ቆልዓ ምምጻእ ክንከይድ ኢና፣ ማዕዳ ኸኣ የድልየኪ ኣሎ። እንታይ ማዕዳ እዩ እዚ? ኣታ ናለካ መጺእ ንዓናይ በጃኻ። ኤቡ። ደኣ ተሸፋፊንኪ መሓዛይ? ደሓን ዲኺ? እዋይ፣ ንእሽተይ ተጸሊኣትኒ ኣላ። መጽሓፍቲ። ሽፋን ገለገለ ኣይተምጽኢ። ዋ፣ ሽፋን ቆልዑ። ወይ፣ ኣቲ ምውዛዛ ሽጋራ ዘይትገድፊ ኢኺ። ግደፍና በጃኺ። ካብ ቀደም ዲኺ ትሰትዪ ነይርኪ? ኣብ ኣስመራ ወይተር እንዳሰራሕና ተሸኒግና ገለ ብሽቓ ኣቲና ንገብረላ ነይርና። ደሓር ግን ሓዳር ምስ ገበርኩ ገዲፈያ። ነይ በልያ በጃኺ ኢለኪ። ጓልን ሽጋራ? ፎእ! ያ፣ ገድፋ እየ። ሓንሳብ ሓንሳብ ከምዚ ክትጭነቕ ከለኻ ገለገለ ምሽ ትደልያ። ከምኡታት እምበር ገድፋ እየ። ዋይ ሕማም! እንታይ ዘጨናንቕ ኣለና? እንቋዕ ነቶም ስድራና ካብቲ ድኽነት ኣውጻናዮም እምበር፣ ሰብኣይ ወዲ ሰብኣይ ንዓና ሕጅስ እንታይ የድልየና? ናቲንግ። ስምዕኒ፣ ሕጂ ግን ናይ ሓንጎል ጸወታ ኢና ክንጻወተሎም ዘለና። እቲ ፍትሕ ብኣና ዘይኮነ ብኦም ከም ዝመጽእ ክንገብር ኣለና። ሽዑ ገንዘብና ተመቒልና ባይ ባይ። እዋይ ሓጢኣት። ኣቲ ክንደይ ክትሓስሚ ኢኺ? ኣቲ ግደፍና እንዶ ሓጢኣት ወዲ ሓጢኣት ኣይትበልና። ሓጢኣትና ንዓና ድኽነት እዩ ነይሩ። እዋ፣ እሞ ሳለኦም እንዲና ካብ ናይ ድኽነት ሓጢኣት ወጺና። ይኣኽሎም። ንሱ ኢልናስ እኮ 15 ዓመት ተጸሚምናዮም። ዕምባባ ዝመስሉ ቆልዑ ከኣ ኣቂፍናዮም። ካብ ሕጂ ንኔው it's our time። ነዛ ጨናዊት ዓለም ከኣ እባ ሓንሳብ ክንዘናግዓላ። እሳስ ሓቅኺ። እሞ ዘዘናግዑ ይርከቡ ድዮም? ኣንታ ኾንኪ፣ እሱስ ናባይ ግደፍዮ። ኮንዲሽን ኮ ቤላ ኢና ዘለና። ገንዘብ ንዓፋፍ ወዲ ዓፋፍ ኣይንስእንን ኢና። እዋይ፣ ዓፋፍ እኮ ይፍተወኒ። ኣትስስ ገለ ክትዛረቢ ኢኺ። እዋይ ጉድ፣ ከምኡ ካለ። ያ። ተሌፎንካ ብሃበኒ። ሰብኣይ ሲስተር ክትጽሕፈለይ እያ። ኣታ ስእልካ እንዳሃበና ሓረካት ኣይተብዝሕ። ካብኡ ሓሊፈ ክገብር እዩ። ሓረካት ቀቲልና ዘለኹም ንስኹም። ዓዲልካ እዩ። ከይመዓልቲ ወዲ። በዛ ሃብቲ ናይ ሰብኣይ ሃብቲ እኮ በቃ ደስና ናብትና ምሽክን። ምሽክን እዩ ሓቀይ? ያ፣ ማራ። ግን እዚ ክብለካ ሲስተር ብጣዕሚ ትሕብ እያ። ንዓ ከሐጉስ ንዓና ድላይና እዩ ትገብረልና። ቆይ፣ እዚ ናይ ደገ ምሽ ኣለ። ኣንስቲ ቤላ ገይረን ይብለኩም ምሽ? ካብዚ ዓዲ ዶ ንውጻእ? ኣነስ ከም ድላይ ገይረን ክገላብጣ። ዋይ፣ ሞይተ ድየ? ደሓር ከኣ ካብዚ ዓዲ ክወጽእ ከም ዘይደሊ ጽቡቕ ገይረ ነጊረኪ እየ። ኣነ እውን ኣብዚ ዓዲ ክነብር ከም ዘይደሊ 1000 ግዜ ነጊረካ እየ። ናይዚ ነገር ካብ መን ይፈልጥ? ምሽ ስለ ዘይትፈትወኒ እምበር፣ ሓሳዊ እዩ። ክሳድካ ገለ ባይ ትጓዕጽጽ? እወ፣ ሕጂ እውን ስለ ዘይትፈትወኒ። ኣንቲ ጓል ኣነታ ገበርክኒ፣ ህድእ በሊ። ህድእ በሊ፣ ከመይ ገይረ ክሃድእ? ሰብኣይ ሓፍተይ ክኸፍለልና እዩ። ብናጻ ኣሜሪካ ከእትወካ ስለ ዝበልኩ ኣብኣ ኢኻ ትዕበየለይ ዘለኻ። ዕድመ ነቶም ተሰዲዶም ዘይነኣሱ ኣሕዋተይ። እንተደልየ ኣብ ድላየይ ሰዓት ከውጽኡ ንኽእል። ግን ኣይደለኹን። ናትካ ጽጋብ እኮ ግርም እኮ እዩ ዝብለኒ። ኣምላኽ ይመስገን። መበገሲ ሂቦም ስራሕ ሂቦም። ፈለግካ ሰሪሕኻ ነብሰይ ኣእምኖ። ዋ፣ ኣታ ትርባሕ ኢልካ ብዕድልካ እንጀራ ከም ትጻወት ገልጣም። ቁሩብ ከይትሓፍርን ዲኻ? ኣነ ከማን ኣይተዓበኹን እዚ ኩሉ እንጀራይ። ጸላኢ ናብ እንጀራ ምጽዋት ኣይተዓበ። ደሓር ከኣስ ነዚ ምሸት ጸጊብካ ንግሆ ኣፍካ ስጋብ ዝቕደድ ተንባህቖ ንቐይሕ ጽጋብ ሓሲብክዮ? ንሱ እውን ኮነ ካበይ ዝረኽቦ? ብዙሕ ግዜ ነይሩ። እውይ፣ ኣታ ቢኒ እኮ ከመይ ኢሉ ዝፈትወኒ ንዓይ። ልዕሊ ኣሕዋተይ እኮ እዩ። ማይ ላቭ ገርካ እያ ንበሃል። ብፍላይ ከኣ እሞ እስኻስ ብኻላተይ ጌርካ። ኣታ እስኻ ኬፍ ኣለካ። 1000 ዓመት ንበረለይ ተይልዮ፣ ንጽባሒታ 200 300 ዶላር ጥብ። እዚ እሞ ጽቡቕ ኣይኮነን። ክገርመካ ዋላ ሲስተር እያ ትቐንእ። ምሽራእ ሸርጥ እዩ፣ ግን ደዋይ ትስገር እያ ትብለኒ። ውይ፣ ጅቡዐይ። ንስኻ ቀኒእካ ዲኻ? ኣነ ዘይኮነስ በቃ ታሪክ እምበር ጨው ስኢኑ። ዋ፣ እስኻ እሞ ንዓይ ከምኡ ዘይትብለኒ። ኣነ ጸብሒ ድየ ጨው ዶ በርበረ ዶ ትብለኒ? ኣነ ዝገርመኒስ፣ ኣነ ንስኽን ብኸመይ ኢልና ፍቑራት ኮይና? እሞ ኣነ እበዝሓካ እምበር ኣይውሕደካን እኮ። ተምጽኦ ደኣ ከርፍፎ። ይበዝሓኪ ዶ ይውሕደኪ ደሓን ጽቡቕ ኮይኑ። ፕሊዝ ግን በጃ ኣብቲ ናትኪ ዝኾነ ሓሳብ ኣይተውርዲ። ብሓቀኛ ብጣዕሚ ጌጋ ኣሎ። ሓደ ነገር ተበዚሑ ወይ ተወሒዱ it's not good። ንኣብነት ጨው ኣብ መግቢ እንድሕር በዚሑ። ውይ፣ ዘረባ ቆረጽ በጃኻ። ኣበይ ሌሎ ሱዚ? ኣብ ሳይትና ዲኻ ትውዕል ኣብ ኩሉ ዘረባኻ ጨው፣ ጨው፣ ጨው ተብዝሕ። ናይ ፍቕሪ ዕድልና በጃኻ። ስምዓኒ እንዶ፣ ንስኺ ዶ ዕላል ፍቕሪ ትፈልጢ ኢኺ? ሓወይ ከምዚ ገይርለይ፣ ሰብኣይ ሓፍተይ ከምዚ ሰይድለይ፣ ሸርፊ ክንደይ ኣላ፣ ሂማን ሄር ካብ ዱባይ ኣምጺኤ፣ ብራንድ ጨና፣ ብራንድ ጫማ። እዚ ዘይኮነ ዕላልኪ። ክትፈልጢ፣ ብሃብቲ ስድራ ቤተይ ካባኺ ይበዝሕ። ናተይ ስለ ዘይኮነ ግን ሓንቲ መዓልቲ ተመኪሐ ኣይፈልጥን። ብኸምኡ ከኣ ስለ ዝዓበኹ፣ ንዘይፈልጦ ሜሴጅ ተጠቂመ ነይረ። ሕጂ ብዛ 10 ዓመት ሳላ ሰብኣይ ሓፍትኺ ዝተቐየረ ህይወት ሒዝስ ክንድዚ ፈንጣሕጣሕ ትብሊ? ቅጭ፣ ሓሳድ ዲኻ ምሽ? ኣቲ ቆልዓ ስነ ስርዓት ግበር፣ ዓይንኺ ከየንቁረኪ ሓራይ። ሪስፔክት ጌርኪ ተዛረቢ። ስዲ። ኣሕ፣ ብምልኣኽ እምበኣር። ኣይዛ። ኣብ ሓዊ ተጠበሲ። ኣነ እምበር እንታይ ገይረኪ? ብእሳት ፍቕሪ እንዳተለብለብኩስ ሓወይ ክትብልኒ? እንታይ ይመስለካ ምሽ? ኣልኣዛር እበሃል። ኣልኣዛር፣ ኣነ እኮ ጸሊኤካ ኣይኮንኩን። ግን ኣነ ሕጽይቲ እየ። ሕጹይ ንካናዳ ክወስደኒ ዝጽበ ዘለኹ ሰብ እየ። ኣነ ኸኣ ኣብዚ ትርፈኪ። ንዓባይ ተዓሹ ብሓይሊ ድዩ? ኣነ ኣይኮንኩን። ንስኺ ኢኺ ናብኡ ደፋፍእኒ ዘለኺ። ደፋር ኢኻ። ሕጽይቲ እየ እናበልኩኻ? እሱ ንዓይ ዘገድሰኒ ኣይኮነን። ኣነ ግን ኣፍቂረኪ ኣለኹ። ኣነ እንተዘይፍቀርኩኻ? ይዓብድ፣ ይጽለል። ጨርቀይ ድርብቲ። ኪድ እሞ ከምኡ ተሒሽከራ። እስከ ንድሕሪት ንመለስ። ካብዚ ጥዑም ዝመስለና ግን ከኣ ጥዑም ዘይኮነ ህይወት ተተገላገልና። ናበይ ክንምለስ ወደይ? To our mother home. ግደፈና ሕጂ በጃኻ ኢለካ። ቁልዕነት ዶ ንእስነት ዶ ኣይትበለና። እንታይ ክዓብሰልና እዩ ሕጂ? ናይ ቁልዕነት እሞ ጽንሐልና። ብግዜ ንእስነትካ ሕልምታትካ እንታይ ነይሩ? ኣታ ብጥዕናኻ ዲኻ ትዛረብ ዘለኻ? ያ፣ ሱርና እንድዩ ንሱ። ነቲ ተሰኪሙ ኣብዚ ዘብጽሓና ሱርና ቀቢርና፣ በዚ ሕጂ ዘሎ ዘጉላዕልዕ ቆጽላዊ ምስልና ካብ ዘይተሓጎስና፣ ንድሕሪት ንመለስ። እንታይ ገበርናካ ወደይ? ናብቲ ተመኒኻ ዘይትመልሶ ጥዑም ህይወት ትመልሰና። ሕሉፍ ንዝክር፣ ህሉው ነስተንትን፣ መጻኢ ኸኣ ነቋምት። ጆሲ፣ መጻኢ ህይወተይ ንዓይ ደብዛዝ እዩ። ኣነ ሃብታም ክኸውን እዩ ነይሩ ሕልመይ። በጺሐዮ ድማ። በቃ? ኪኖ እሞ ዝብለካ የብለይን። ሃብተይ ግን ኣብ ዝፈትዎ ሪመይ ክኾነለይ ነይርዎ። ኣብኡ እንዳነበርኩ፣ ኣብኡ ድማ ጽዒረ ከምጽኦ ነይርኒ። እዚ ናትና ሃብቲ ኣብዚ እንታይ ዋጋ ኣለዎ? ኣብ ዓዲ ሓራምዝ ጻጸ፣ ጻጸ ምዃኑ ይተርፎን እዩ። ሄይ፣ ዌክ ኣፕ። ናበይ ደኣ ጌሽካ? ጌሸ ዶ? መገሻ ጥዑም ዝኽሪ። ሒዝካኒ እንዲኻ ሸለው ኢልካ። ጆሲ ዓርከይ፣ ኣብ ሰከንድታት ብዙሕ ዝኽርን ጦብላሕታን መጺእኒ። ኣበይ እሞ? መድረኽ ፈቒድዎ ነገራት ተዓርዮም እንተዝርኢ። ዕድለኛታት ክረኽብዎ እዮም። ጆሲ ዓርከይ፣ በጃኻ እስከ ኣይትቐስቅሰኒ። ኣብታ ዓዲ፣ ዓዲ ፍቕሪ፣ ዓዲ ሓልዮት፣ ዓዲ እምነት፣ ኣብኡ ክህሉ ደስ ምበለኒ። እሱ ግን ሕጂ የለን። ሰብ ከኣ ኣብ ህሉው እዩ ዝነብር። ሃሎ። ሄሎ። ኣስቱ ሓፍተይ ደሓን ዶ? ከመይ ቀኒኺ? ኣነ ደኣ ኣምላኽ ይመስገን ደሓን እየ። ቢንያም ደኣ ደሓን ቴሌፎን ዘይተቐበለኒ? እዋእ፣ ኣቲ ቆልዓ፣ ቢንያም እኮ ሰብኣየይ እምበር ሰብኣይኪ ኣይኮነን። ኣይበዝሐን ዶ? ኣቲ ኣስቴር ሓፍተይ፣ ኣነ ሰብኣይ ዶ ኢለኪ እየ? ደቂ ሎሚ እሞ በይ ትገድፋ። እዋእ፣ ኣስቴር፣ እንታይ ደኣ ሕማቕ ትዛረቢ? ከየምልጠኪ ዶ ፈሪሕኪ? ኣንቲ ተጠቒምኪ ደኣ ዋላ ውሰድዮ። ዎ፣ ጉዳይ ረኺቡ ሱዚ። ደሓን ዲኺ ኣስቴር ሓፍተይ፣ ብጥዕናኺ ዲኺ? ኣነ ኣምላኽ ይመስገን ብጣዕሚ ጽቡቕ ኣለኹ። ዘይጥዒት ንስኺ ደኣ። እንታይ ኣምጽኦ 10 ግዜ ምድዋል? ኣነ እየ ሓፍትኺ፣ ናባይ ትድውሊ። ደሓን ብዝኾነ እንታይ እዩ መደወሊኺ? ሞባይል ስደደለይ ክብሎ ሞባይለይ እንድያ ተሰሪቓ። ኣየነይቲ? እዛ ቅድሚ ክልተ ሰሙን ዝሰደደልኪ ሞባይል? እዋ። እዋ። እሞ እስኺ ደኣ ትስረቒ ዘይኮንኪ ዘለኺ? ነቶም ሰረቕቲ እንዲኺ ባዕልኺ ተብጽሕሎም ዘለኺ። ኣቲ ኣስቴር ሓፍተይ በጃኺ ተረድእኒ። እዚ ዓዲ ስለ ዘይፈለጥክዮ እኮ ኢኺ። ስቶፕ! ስቕ በሊ በጃኺ ኢለኪ። ዋጋ 1000 ዶላር ሞባይል ተሰዲድክስ ጠፊእኒ ክትብሊ? ምዃኑ እስኺ እንታይ ገደሸኪ? ንሕና ዘለናዮ ባዕልና ኢና ንፈልጦ። ንስኹም ደኣ እንታይ እሞ ኣሜሪካ ተቐሚጥኩም ዶ ከይትኾኑ? ወይልና ንሕና ኣብዚ ዘለና። እ? እንታይ ኢልኪ? እዋ፣ ንስኺ ደኣ ተይከፊእኪ ንዓና በለልና እምበር። ዋ። ሃሎ። ኣስቱ፣ ሃሎ።